መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብሓፂሩ ክነግረኩም ይደሊ። ዋይት ኮሊንግ ብሉፅ ስፔሻል ኦፈር ንሓደሽቲ ዓሚል ዘምፅሎም ሰባት ፕሮግራም ገይራ ኣላ። ብዝያዳ ሓበሬታ ከዓ ኣብቲ ዩቲዩብ ኢኹም ትረኽብዎ። እቲ ኣብ ቪድዮ 5 ደቂቕ ጥራያ፣ ግን ኣብዚ ክሰቕላ ኣይከኣልኩን። ኩላትኩም ንኣፋስጋ ብሕሱር ወይ ብብሉፅ ዋጋ ክትድውሉ ትደልዩ፣ እቲኣ መደብ ሓዳሽ ክሳብ መወዳእታ እዚኣ ወርሒ መዲቦማ ዘለዉ ረኣይዎ ኢኹም። እንድሕር ሰሚዕኹሞ ነርኩም ከዓ ንገሩን ኢኹም። ብዙሓት ካባኹም ሰሚዕኹሞ ነርኩም ከማን ትኾኑ ኢኹም። ኣነ ኣጋጣሚ ያ ቅድሚ ቁሩብ ሰሙናት እየ ሰሚዐዮ፣ ግን ግዜ ነበረኒ እዚኣ ቪድዮ ክሰርሓ። ግን ክነግረኩም ከዓ ደልየ ክትጥቀምሉ እቲ ኦፈር ማለት እዩ። ካብ ኩሉ እቲኦም ናብ ዓዲ ብብዝሒ ትድውሉ ወይ ናብ ኣፍሪቃ ማለት ስኒ ብኖርማል ካርታ ትድውሉ፣ ቀጥታ ትድውሉ፣ ብዘይ ኢንተርኔት ትድውሉ፣ ንዓኹም ኣገዳሲት እያ እዚኣ ቪድዮ። ኣበይ ሃገር ከም ዘለኹም ከማን ኣገዳሲ ይኮነን። ስለዚ ፈትሽዎ ኢኹም እሞኒ እንታይ ከመይ ከም ትረኽብዎ ከዓኒ ኣብኡ ንገሩኒ። እቲኣ ሊንክ ናይ ዩቲዩብ ናተይ ኣብዚ ፕሮፋይል ናተይ ኢኹም ትረኽብዋ። በብዓይነቱ ሊንክ ከዓ ኣብኡ ኣለኩም። እሱ ከማን እንድሕር ፈቲሽኩሞ ፅቡቕ እዩ። ኣብ ዝተፈላለየ ቪድዮ ገሊፀዮ ኣለኹ ናይቲ ሊንክ። ኣብዚ ቲክቶክ እቲኣ ቪድዮ ክሰቕላ ኣይከኣልኩን፣ ናይ ዋይት ኮሊንግ ብሎክ ገይሮምኒ። ብኸምኡ እየ ኣዞ ክስታይ ከምዚ ዋርኒንግ ሰዲዶምለይ። ብኸምኡ እየ እዚኣ መሊሳ ከም ሓበሬታ ዝህበኩም ዘለኹ። ካብ ኣፋስጋ ቀሪቡ ዘሎ ሕጂ እንድሕር ተጠቒምኩምሉ ተበላፂ፣ ብሉፅ ማለት እዩ፣ ፅቡቕ ማለት እዩ። ባይ።